سلام كبرات تخاتلتي نحجاب استدلوا زينتات اب زيمبابوي اغاطيم زلو قتلت ኤርትራው ዲፕሎማሰኛ ኣብ ሱዳን ህዝባው እምቢታ ክግበር ምውሳኑ ለማ መገርሳ ናብ ኢትዮጵያ ተመሊሱ ምህላው ምግላጹ ወጥረ አሜሪካን ሩሲያን መሊሲ ይጋደድ ምህላው ምሕባሩን ካልእን ዘደሰስ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሳብስክራይብ ክትገብሩ ብኽብሪ ይዕድመኩም ኣብ ዚምባብዌ ሓደ ኤርትራው ዲፕሎማሰኛ ውድብ ሕብረት ሃገራት ዝኾነ ኣቦ በኸራ ከም ዝተቀትለን በዓልቲ ቤቱ ድማ በከቢድ ቆሲላ ናብ ሆስፒታል ከም ዝተወስደትን ማዕከና ዜናት ሃገር ጸብጺበን ከም ሄራልድ ትበሃል ማዕከን ዜናን ካልኦት ማዕከናትን ሃገረ ዚምባብዌ ዘርጊሕንኦ ዘለዎ ሓበሬታ እቲ ቅትለት ብቀዳም ከም ዝተፈጸመ ክገልጻ እንከለዋ እቲ ኤርትራዊ ወዲ 53 ዓመት ዲፕሎማሰኛ ኸኣ ህይወቱ ክሓልፍ ዝተገደደ ብበሊሕ ነገር ብዘጋጦም ምውጓእ ከም ዝኾነ ተገሊጹ እታ ኣደውን ከሳብ 13 ግዜ ዝበጽሕ ብበሊሕ ነገር ተሃሪማ ኣብ ሓደገኛ ኩነታት ኣብ ሕክምና ከም እትርከብ ተሓቢሩላ ምስቲ ተፈጺሙ ዘሎ መጥቃዕቲ ብዝተሓዝ ወዲ 23 ዓመት ወዶም ኣብ ትሕቲ ቀይዲ ከም ዝኣተውን ተገሊጹ እቲ ኣብ ሆላንድ ኣብ ዝርከብ ዩኒቨርሲቲ ከም ዝምሃር ዝተገለጸ መንእሰይ ድሮ ኣብ ቤት ፍርዲ ከም ዝቐረበ እተን ማዕከና ዜና ሓቢረን ኣለዋ እዚ ወዲ 23 ዓመት መንእሰይ ናይ ቅትለትን ፈተነ ቅትለትን ክስታት ቀሪብሎ ከም ዘሎ ሄራልድ ኣስፊሩሎ ካልእ ዴይሊ ኒውስ እትበሃል ናይ ዚምባብዌ ማዕከን ዘርጊሓቶ ዘላ ዜና ከም ዝሕብሮ ኸኣ ኣብ መንጎ እቲ መንእሰይን ወለዱን ድሕሪ ዝተኸስተ ዘይምስምማዕ እቲ መንእሰይ ንኣቦኡ ከጥቅዖ ከም ዝጀመረ ወላዲቱ ድማ ነቲ ተግባር ጠጠው ክትብል ኣብ ዝመጻትሉ ንዓኣ እውን 13 ግዜ ከም ዝወግኣን ኣብ ሓደገኛ ኩነታት ከም እትርከብን ተገሊጹ ናብ ቤት ፍርዲ ድሕሪ ምቕራቡ ብዋሕስ ናይ ምውጽኡ ሕቶ ዝተነጽገ እዚ መንእሰይ ኣብዚ እዋን ናብ ሓደ ናይ ስነይ ኣእምሮ ክንክን ማእከል ተወሲዱ ከም ዘለውን ዚምየ ዝተባህለ ናይ ዜና መርበብ ሓበሬታ ዚምባብዌ ገሊጹሎ እዚ ጠንቁ ኣብ መንጎ ወላድን ወለድን ዝተኸሰተ ዘይምስማዕ ምዃኑ በገለ ማዕከናት ዚምባብዌ ዝግለጽ ዘሎ ዝሕዝን ፍጻመ ገና መርመራታት ይግበረሉ ዘሎ ኮይኑ ንፖሊስ ከዓ እቲ ፍጻመ ምስ ኣጋጠመ ህይወታ ከተድሕን ዝተሓብአ ሰራሕተኛያ ሓቢራ ከም ዘላ ዝግለጽ ዘሎ እዚ ማዕከናት ዜና ዚምባብዌ ናይ ውድብ ሕብረት ሃገራት ዲፕሎማሰኛ ተባሂሉ ዘሎ ኤርትራዊ ብዝምልከት ብወገን ውድብ ሕብረት ሃገራት ዝወፀ ዝኾነ መግለጽ የለን ዋና ጸሓፊ ውድብ ሕብረት ሃገራት አንቶኒዮ ጉቴሬዝ ኣብ ሊብያ 12000 ስደተኛታት ተኣሲሮም ከም ዘለው ተሓቢሩ መርበብ ሓበሬታ ኢንፎ ሚግራንት ኣውፂኡ ኣብ ዘሎ ዜና ዋና ጸሓፊ ውድብ ሕብረት ሃገራት አንቶኒዮ ጉቴሬዝ መግለጺ ኣብ ዝሃበሉ ሓድሽ ጸብጻብ ኣብ ሊብያ ብዝተፈላለዩ 27 ኣብያተ ማእሰርቲ 12000 ዝበጽሑ ስደተኛታት ተኣሲሮም ከም ዘለው ኣብቲ ኣብያተ ማእሰርቲ ኸኣ ግዳይ ናይ ከቢድ በደላትን ዓመጻትን ይኾኑ ከም ዘለው ገሊጹ ክትብል ሓቢራላ ብመሰረት እቲ ወፂ ዘሎ ዜና ኸኣ ምዞም ተኣሲሮም ዘለው 12000 ዝበጽሑ ስደተኛታት ኤርትራውያኑን ከም ዝርከቦም ተገሊጹ ዘሎ ኮይኑ ካብ በዓል ሱዳን ኢትዮጵያ ሶማል ከምኡ ድማ ገለ ሃገራት ምዕራብ ኣፍሪቃ ዝመጹ ስደተኛታትን ከም ዝርከብዎም ተገሊጹ አንቶኒዮ ጉቴሬዝ ኣብ ዝሓለፈ ቀረባ እዋናት በሰብ መዘ ሊብያ በተደጋጋሚ ክግበር ዝተረኣየ ስደተኛታት ናብ ጫድን ሱዳንን ምስጓግ በመቅዋም ስደተኛታት መሰሎም ክሕሎ ክጽውዕ ይጸኒሑ ኣብ ሱዳን ናብ ዝሓለፈ ሶኒ ሓይልታት ጸጥታ ሃገር ኣብ ልዕሊ ሲቪላውያን ሰልፈኛታት ጎነጽ በመጥቀሞም 7 ሰልፈኛታት ህይወቶም በመስኣኖም እቶም ሰልፈኛታት ሕጂ ንቐንዲ 3 ጎደናታት ከተማ ካርቱም ምዕጻዎም ማዕከና ዜና ሱዳን ሓቢረን ዝሓለፈ ሶኒ ኣብ ዝነበረ ተቃውሞታት በቶም ነቶም ሰልፈኛታት ፋሕ ከበሉ ዝደለዩ ወተሃደራት 7 ሰልፈኛታት ክቕተሉ እንከለዉ 100 ዝበጽሑ ሰልፈኛታት ከዓ ከቢድን ፎኪስን መጉዳእቲ ይገጢምዎም ነቲ ብኮሚቴ ተመቓቒልካ ዝግበር ዘሎ ሓያል ዝኾነ ሰላማዊ ሰልፍታት ብምድጋፍ ከዓ ሓደ حيل لو تنحر نتنزبها المحبر نتمالي علة 18 كم دمالو معلة 19 هزباو انبيتا كهلوت او عيد اغريبا نيرو اتبت محبر زغربت او عيد كأنا هزباو انبيتا قلطف ملسب مركبو ولو منغستاويان تكالاتن منغستاويان ابيات تمرتن تتخفتا بانكتات دكاونتو كم دمكالو والقوانينات تعاتيو اتس او عيد عود كخون ترأي لا بجكا زون بتي ابل على سلفنياتات زتفتس قتلت بزحا سلفنياتات نديروم ناقدا سقودناتات كارتوم بأمان جيروم كعصون كلو ببزح مقصال ናይ ጎማውን ይርአ ምህላው ተገሊጹ ኣብ ሱዳን ኣብ ዝሓለፈ ወርሒ 10 ዕለት 25 ዕልዋ መንግስቲ ተገይሩ እቲ ሽዑ ዝነበረ ቀዳማይ ሚኒስትር ሓመዶክ ኣብ ትሕቲ ቀይዲ ድሕሪ ምእታው ወላው እንድሒሩ ስምዕ ተገይሩ ተፈኒዩ እንተነበረ ከምኡ ድማ ካብ ስልጣኑ እንተወረደ ሰልፈኛታት ግና ወተሃደራዊ መሪሕነት ካብ ፖለቲካት ሃገር ክእለዩ ኣለዎም ብምባል ሓያል ሰላማዊ ሰልፍታት ኣብ ምክያድ እዮም ዝርከቡ
ኣብ ኢትዮጵያ ሓደ ካብ ተጸዋዕቲ ፖለቲከኛታት ዝኾነ ለማ መገርሳ ደጊሙ ናብ ኢትዮጵያ ተመሊሱ ከም ዘሎ ተሓቢሩ። ካብ አዲስ አበባ ይወጽእ ዘሎ ጸብጻባት ከም ዝሕብሮ እቲ ቅድሚ ሕጂ ሚኒስተር ምክልኻል ኢትዮጵያ ኮይኑ ዝፍለጥ ለማ መገርሳ ናብ ኢትዮጵያ ተመሊሱ ኣብ ማዕረፎ ነፈርቲ ቦሌ ከም ዝተረኣየ ክገልጽ እንከሎ ናብታ ሃገር ድሕርቲ ንሱ ናብ ስደት ከምርሕ ዘገደዶ ፖለቲካዊ ዘይምስማዕ ደጊሙ ንምንታይ ተመሊሱ ኣሎ ግና ኣይተገልጸን። ይኹን እምበር መንግስቲ ኢትዮጵያ ኣብ ቀረባ እዋን ሃገራዊ ዘተኽገብር መደብ ዘለዎ ብምዃኑ ለማ መገርሳ እውን ምስ ካልኦት ናይ ኦሮሞ ፖለቲካውያን ውድባት ብምዃን ኣብቲ ዘተከሳተፍ ከም ዝኽእል ይሕበር ኣሎ። ከም ዝፍለጥ ለማ መገርሳ ኣብ ግዜ ወደግ መራሒ ናይትን ኦሮሞ ዝውክል ዝነበረ ሰልፊ ዝነበረ ኮይኑ አብይ አሕመድ ናብ ስልጣን ድሕሪ ምምጽኡ ከዓ ክሳብ ሚኒስተር ምክልኻል ዝበጽሕ ስልጣን ሒዙ እዩ ነይሩ። بعد عطق جله نشدشت عمتات جهة تحيزا زنبرة سيناتر كولومبيا نبر إنغريد بيتانكورت دحر عسر عمتات مليسان بريزيدنتنت كتوادا در مخانا أفليتا بين كورت أبتها قراب كل التشحن كلتن أبستخيدا بريزيدنت أو مرجع غوسغوس أبت تقبرو لزنبرة أوان فرق تبهاي لبزي سوا عطق جله تج أويا نشدشت عمتات جهة تحيزا نيرا نسا أبتزمت سقنبوت ككاد مدى بستتحزلو بريزيدنت أو مرجع أنت تعويتا بلشونا ندخلنتن كتقالس مخانا مبصعات يلا أبرس كتما تهاجر زخانت بوغوتا نستأكب دقفتا لومي أبز زلخو إتا أقدم زجمركو نمودا إيلا نساقز إله نمثل 51 مليون كولومبياويان كمل سيزن كاساقز زلخو مغنياتو إت إن نبرز لنا سرعت نقبل نياتات زتابق بمخانو فتح سيئنهم ألو كتبل والسيغاية تزاريبا فرق عطق ماركساو جوجل خوينو أنصار منقست كولومبيا نلعلي 5 عامتات دحر مقلاسو أب كل التشحن 10 تشدشتن تخسد دون مبال أب سمع بزحينيرو أبتي أبزمت صور حقنبوت زكايد مرجع لعلي 10 حسيات توادادات كم زلو يزنكر حجي أبستخيدنا قدم مرجع ده حساس جنا حدا جزء أبال M19 استباله دبي تواجع جوجل زنبره غوستافو فيترو استباله حصيو زمر حزلا روسيا يوكرين كي وررتا اي تترفني ابز بحالو زلو غزيه لوم ربع صحافه غدايات وصاي امريكا انتوني بلينكن اب يوكرين مئتاو تغليصو نسو مس مشارخت اوروبا اب برلين كومدما مس مزون روسياو منستر وصاي غدايات زمص عرب اب جنيفا قدم مرخابو ابرس ختما يوكرين كييف لوم مس بريزيدنت تهاجر فولوديمير زيلنسكي كم زته تغليصو روسيا يوكرين ناي مورار زخونه وطن كم زيبلا كتغلص انكوات نصنحت لعلو سب مز امريكا غنا روسيا اب زخونه اوان كتتقع كم تخل كغلص مصنحهم يفلط 100 شح زقمتو سراويت روسيا أبدبات يوكرين توافيرهم هلاومي زحبر وانا صحفي زيناو قدات وايت هاوس جين ساكي تمالسو لسنا غازيطنياتات ابزهابو حبريتا اب قرب اوان اتخستم عبالتات قجف وطرن خصت مغنيات كوينو الله إلو منستر وصاي قدات روسيا زخون سيرجي لافروف دما يوكرين ابال نيتو خدكون يبلان زبل حويسكا اتو ودب ابكم بولند زا امسل هاجرات كوسن الله وزبل حتون بهاجرات معراب زغرب خوينو انت غنا غنا اتناي موسكو طلبات بمنغستات معراب تقبلنا السلا زي رخبه امونغو امريكان روسيان وطريو تفطير زلا نحجز تدالو زيناتات ازينيرو بكالك سب نرخب سلام نعخم